እዚ ቻናል እዚ ዕዳጋ መቐለ እዩ። ዕዳጋ መቐለ ከም ምዃኑ መጠን ድማ ኣብ ከተማ መቐለ ኮይና ዓዲ ሓቂ ብልበሃል ቦታ ተረኺብና ዝተፈላለዩ ናይ ጥልፊ ባህላዊ ክዳውንቲ ዋጋታት ርኢና ነይርና። ስለዚ ብተወሳኺ እውን ምስ ወርቂ ዋጋታት ዘሎ ሓዊስና ክንርኢና። ቤተሰብ ለይኮንኩም ሰባት ቤተሰብና ኮንኩም ቀጽልዎ። ኣብዚ ቻናል እዚ እውን ካብ ሶኒ ክሳብ ዓርቢ ኩሉ ግዜ ሓድሽ ነገር ኣይጠፍእ። ስለዚ ኣብ ቀጻሊ ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት እናጸሓፍኩምለይ ኽዱ። ወረ ምብዛሕ እውን ስለይንፈቲ ቀጥታ ናብ ጉዳይና ክንሓልፍ ኢና። ኸዚ ኣብዚ ቻናል እዚ ለምጽኦ ኩሉ ዓይነታት ዋጋ ንኩሉ ሕብረተሰብ ለማእኸለ ስለ ዝኾነ፣ ብዚ ዋጋ እዚ ሰሚዕኹም ብጣዕሚ ከም ትግረሙ ኣይጠራጠሪ። ሓለፈ እውን ዝረኣናዮ ናይ ፈርኒቸር ኣቑሑ ዋጋታት ብጣዕሚ ፌር ብልበሃል ዋጋ፣ ቆንጆ ልበሃል ዋጋ ኢና ርኢና ነይርና። ሎማዓንቲ እውን ናይ ጥልፊ ወርቂ ዋጋታት ህንደይ ከም ንመስል ሰሚዕኹም ባዕልኹም ክትውስኑ ኢኹም። ስለዚ ኣብ ቀረባ ግዜ እውን ዝህልወና ፕሮግራም ኣሎ። እሱ እውን ኣብ ዝተፈላለዩ ከተማታት ትግራይ ናዘርና ምስ ናይ መቐለ ዘሎ ዋጋ እናነጻጸርና ኣይኑ እዩ ለሐሸ ልብል ዋጋ ክትርእዩ ኢኹም። እሱ እውን ብጣዕሚ ክሕግዘኩም እዩ። ገዛ ምስራሕ እትርከቡ ሰባት፣ ዝተፈላለዩ ኣቕሓታት ገዚእኹም ናብ ገዛኹም ክተእትዩ እትደልዩ ሰባት፣ እዚ ፕሮግራም እዚ ከም ልጠቐመኩም ኣይጠራጠሪ። ስለዚ ንቻናል እዚ ብኸዚትኩም ንኻልኦት ሰባት ሼር እናገበርኩም፣ ሰብስክራይብ እናገበርኩም ኣበረታትዕዎ። ኩሉ ግዜ እውን ቪድዮ ክፖስት ከለኹ እስካዕ መወዳእታ ስለ ትርእይዎ ኣለኹም ብጣዕሚ እናመስገንኩ፣ ላይክ፣ ሼር፣ ሰብስክራይብ ምግባርኩም ለላ ኣይትዘንግዑ። ስለዚ ሎማዓንቲ ዕለት 26 ወርሒ 4 2017 ዓመተ ምህረት እዩ። ኩሉ ግዜ እውን እንገብሮ ካብ መጀመርያ ጀሚርና እስካዕ መወዳእታ በብተራ ናረናዩ ንኸድ ኢና። ብጥልፊ እውን ንጅምር ተለና፣ ጥልፊ ኣብዚ ኸዚ ሰዓት ኩሉ ግዜ ትግራይና ብጥልፍና ባህላዊ ክዳውንቲ ብጣዕሚ ዝተፈለጠት ከተማ እያ። ስለዚ ኣብ ዓዲ ሓቂ ልበሃል፣ ኣብ ከተማ መቐለ ዓዲ ሓቂ ልበሃል ፍሉይ ስሙ ተረኺበ ነይራ። ስለዚ እዚኦም እትሪእዎም ዘለኹም እዚኦም ኩሎም ብጣዕሚ ንዓይንኻ ዝስሕቡ ቆንጆ ዝኾኑ ዝተፈላለዩ ዓይነት ጥልፍታት ኣለዉ። ስለዚ ካብዚኣቶም መሪጽኹም ስልኮም ኣብ ኮሜንት ክቐምጠልኩም እያ። እናደወልኩም ኦርደር ምግባር ወይ ድማ ምእዛዝ ትኽእሉ ኢኹም። ኣናግርዎም። ዝተፈላለዩ ዓይነታት ዲዛይን እኒአው። ንመረጽኹሞ ዲዛይን እውን ተሃልዩ ልኢኩም ብኢሞ፣ ዋትሳፕ፣ ቴሌግራም ክተናግርዎም ትኽእሉ ኢኹም። ሓሪፍ ሓሪፍ ዝበሃሉ ቆንጆ ዝኾኑ ባህላዊ ክዳውንቲ ኣለዉ። ነወዳት ዝኾኑ ኣለዉ። ንቤተክርስትያን፣ ንመርዓ፣ ንክርስትና፣ ንማንም ዓይነት ዝግጅት ክኾን ዝኽእል ዓይነት ጥልፍታት ስለለለዉ መሪጽኹም ኣዝዙ። ደስ ዝበለኩም ነገር ኣለ ውሰዱ። ዋግኦም እውን ካብ ክንደይ እስካብ ክንደይ ይበጽሕ ልብል ትጥየቑኒ ሰባት ተሃሊኹም ብጣዕሚ ፌር ዝኾነ ዋጋ እዩ። ኣሊሸ ዜራ ማእኸላይ ዝበሃል ዋጋ እዩ ክነግረኩም። እሱ እውን እንታይ እዩ እስካብ ክንደይ ይበጽሕ ተልኩም ካብ 19,000 እስካብ 35,000 ኣሎ። እሱ እውን ለሓሸ ዝበሃል እዩ። እዚ ማለት ግና እቲ ጥልፊ ዝተፈላለዩ ጨርቆ ኣብ ታሕቲ ኣብ እግሪ ገጽ ንመላጨት ዓይነት ጥልፊ ኣሎ። እሱ ኣቕረ እየ ሎማዓንቲ ሓሪፍ ዝበሃል ካብ 19,000 ክሳብ 35,000 ኣብ ዘሎ ዋጋ ቆንጆ ዝበሃል ዓይነት ጥልፊ ክትረኽቡ ትኽእሉ ኢኹም። እዛ እትሪእዋ ዘለኹም እዚኣ ጥልፊ እዚኣ ዋጋ 19,000 እዩ። ከም ትሪእዎ ኣለኹም ጨርቁ ኢልኩም ኩሉ ነገሩ ቆንጆ ዝበሃል ጥልፊ እዩ። ዋግኡ 19,000 እዩ። ብኣካል መጺኹም ክትርእዩ ትኽእሉ ሰባት መጺኹም ምርኣይ ትኽእሉ ኢኹም። ጨርቅነቱ ክኾን ይኽእል እዩ፣ ናዩ ብዝተፈላለየ ዲዛይን ምርኣይ ትኽእሉ ኢኹም። ኣብ ወጻኢ ዓዲ ኮንኩም ግና ንዓየ ሓደራ ኢኹም ዋላ ኣነ ባዕለይ ኣሊሸ ልሓሸ ነገር ዓሺገ ናብ ደለኹም ከተማታት ትግራይ ክልእኸልኩም ይኽእል እያ። ወይ ድማ ኣብ ወጻኢ ዓዲ ኮንኩም ባህላዊ ክዳውንቲ ትደልዩ ሰባት ሃሊኹም ኣናግሩኒ። ኣብ ልሓሸ ቦታ ደስ ዝብል ነገር ሰሪሐ ከውፅሐልኩም ይኽእል እየ። ናብ ዝተፈላለዩ ዓዲ እውን ናታክሲ እውን ተደራሪርኩም ምቅንናስ ትኽእሉ ኢኹም። እዚ ዋጋ ብጣዕሚ ቆንጆ ዝበሃል ዋጋ እዩ። ኣብ ካሊእ ሰሚዕኹሞ ኣይትፈልጡ። ስለዚ እዛ ትሪእዋ ኣለኹም ጥልፊ እዚኣ ዋጋ 19,000 እያ። ዝተፈላለዩ ዲዛይን እውን ኣለዉ እዮም። ከምቲ ኣልበም ኣብቲ ፎቶ ትሪእዎ ኣለኹም። ኣብዚ ኣልበም ፎቶ መማረፂ እኒኩም ኣብ ማሕበራዊ ሚድያ ዝተገነዩ እዮም መብዛሕትኦም እዚኦም። ሰብ እውን ለኣዘዞም ኣለዉ። ዝተፈላለዩ መማረፂ ደፍተር ስለለዎም ብኦም እውን ናርኢኹም ምእዛዝ ትኽእሉ ኢኹም። ንዓይ ዋላ ክትረኽቡ ትደልዩ ሰባት ኣለኹም ብኢሞ፣ ዋትሳፕ፣ ቴሌግራም ኣነ ርኸቡኒ። ኣነ ዘን ፎቶታት ከማርፀኩም ክሕግዘኩም ይኽእል እያ። ወይ ድማ ኣብ ማሕበራዊ ሚድያ ዝረኣኹሞ ተሃሊኹም እሱ መሪፅኹም ለኣኹለይ። ኣነ ብኣ መሰረት ገይራ ኣስሪሐ ክልኸልኩም ይኽእል እየ። ስለዚ እዛ እትሪእዋ ዘለኹም ድማ እዞዝኛ ጥልፊ እዚኣ እስካብ 22,000 እያ ትሽወጥ። እዛ እትሪእዋ ዘለኹም እዛ ጥልፊ እዚኣ ኣብዚ ኸዚ ሰዓት ኩለን ኣዋልድ ኣብዚ ኸዚ ሰዓት ፋሽን ኮይኑ እኒኦ ከምዚ ዓይነት ጥልፊ እዩ። ከም ትሪእዎ ኣለኹም ቆንጆ ዝበሃል ጥልፊ እዩ። ጨርቅነቱ ኢልኩም ምንም ለጠራጥር ገዛ ይኾን እዩ። ኣብዚ ገዛ እዚ ብጣዕሚ ቆንጆ ዝበሃል ስራሕ ሰሪሖም ካብ ለረከቡ እዮም። ብዙሕ ነገር እውን ሰሪሐ ናብ ዝተፈላለዩ ለኣኩሉ ቦታ ስለዝኾነ ኣብዚ ቦታ እዚ መሪፅኹም ክተስርሑ ትኽእሉ ኢኹም። ስለዚ እዛ ትሪእዋ ኣለኹም እዛ ጥልፊ እዚኣ 22,000 መወዳእታ ዋጋ እዩ። ትሬንዲንግ ዝኾኑ ዝተፈላለዩ ጥልፍታት ስለለለዉ እውን ናይ ኸዚ ሰዓት ዝፀንሐ ኣሎ፣ ናይ ቀደም ነበረ ጥልፍታት እውን ኣለዉ እዮም። ንእነታት ዝኾና፣ ንዓበይቲ እነታት ዝኾና ኣሎ፣ ንወጣት እውን ክኾን ይኽእል፣ ንመርዓ፣ ካብ ኸዚ እውን ጥሪ ስለ ልመጽእ ኣሎ መርዓታት ክቐርብ እዩ። ንጥሪ ልቐርብ ለሰልኾነ ኣብ ታራ ከይበዝሐኩም ብኸዚትኩም ኦርደር ግበሩ። ኣብ ኸዚ ተሰሪሑ ንጥሪ ቆንጆ ዝኾነ ስራሕ ክቐርበልኩም ይኽእል እዩ። ኣብ ጥሪ ሰዓት ካብ ምጭናቕ ኣብዚ ኸዚ ሰዓት ኣዚዝኩም ክተስርሑ ትኽእሉ ኢኹም። ኣብ ሰዓት ቢዚ ስለልኾኑ ብዙሕ ሰብ እውን ስለለእዝዞም ንምክትታል ስለለይምቹ ኣብዚ ኸዚ ሰዓት ሰዓትኩም ኸዚ እዩ። ኣብዚ ሰዓት ተጠቒምኩም ኣዝዙ ብደስ ለብለኩም ዲዛይን ማለት እዩ። ከም ትሪእዎ ኣለኹም ቆንጆ ዝኾነ ዲዛይናት እኒአው። እዚ መኽረ እዩ። ናብ 35,000 ኸ ኣይኑ እዩ እዚ ጥልፊ ተልኩምኒ እዚ እዩ። ከም ትሪእዎ ኣለኹም ኣብዚ ቪድዮ ብጣዕሚ ቆንጆ ዝኾነ ጥልፊ 35,000 እዩ ዋግኡ ዙዝ እኒኦ። ከም ኣማራጭ ኣለዉ እዮም ዝተፈላለዩ ብወርቂ ልተበሉ ልበሃል ነገራት እኒኦ ጥልፍታት ሰም እውን ይሕዙ እዮም። ግና ኣብዚ ኸ ሰዓት ምንም ንፕሮግራማት ሓደ ሓደ ግዜ ብጣዕሚ ምክባድለ ኦቨር ከቢድ ስለዝኾነ ኣብዚ ኸ ሰዓት ምስቲ ግዜ ልኾን ማእኸላይ ልበሃል ሰብ ክጥቀም ንኽእል ንድኻና ሃፍታም ማሕበረሰብ ክኾን ንኽእል ቆንጆ ዝኾነ ዋጋ 35,000 ትሽወጥ እዛ ጥልፊ እዚኣ እያ። መሪፅኹም ውሰዱ። ሓሪፍ ዝበሃል ዋጋ እዩ። ስለዚ ናልኸበረ ሓደ ሓደ ግዜ ምንም ለውጢ ስለለይምፀሉ የለ። እዚ እውን ኣነ ልለዓለ ኢለ ካብ ልመደኹ ዋጋ እዩ። ግና 35 ይሽወጥ። 35,000 መወዳእታ ዋግኡ እዩ። እዚኣ ቀኒሰ ክጠይቐ ነይረ እየ። መወዳእታ ዋጋ እየ ተባሂላ። ስለዚ ካሊእ ግና ትደልዩ ሰባት ሃሊኹም ኣናግሩ። ሓቂ ከም ትፈልጥዎ እውን ብጣዕሚ ናብ ባህላዊ ክዳውንቲ መሸጢ ብጣዕሚ ሓሪፍ ዝበሃል ዋጋ ዝሽወጠሉ ኣብ ኣዲ ሓቂ እዩ። ማንኛውም ኣቕሓ ኣዲ ሓቂ ቆንጆ ዝበሃል ዋጋ ዝርከበሉ እዩ ኣብ ከተማ መቐለ። ካብ ከተማ ብጣዕሚ ዓብዪ ዝኾነ ፍልልይ እኒአዎ። ኣዲ ሓቂ ኢኹም ትገዝኡ። ሓደ ሓደ ግዜ ሰባት ኣዲ ሓቂ ዝቐነሰ ፅሩይ ለይኮነ ኣቕሓ ዝርከብ እዩ ዝመስሎም። ኣዲ ሓቂ ግና እቲ ዋና መከፋፈሊ ኣዲ ሓቂ እዩ። እዚ ማለት ንከተማ እውን ለብፅሕሎም እዞም ኣዲ ሓቂ ሰሪሖም ልረክብዎም እዮም። እዞም ኣብ ከተማ ዝሸጥዎ ኣለዉ ናይ ባህላዊ ክዳውንቲ ናይ ጥልፊ ካብ ኣዲ ሓቂ ልመፀ እዩ። ስለዚ ኩሉ ግዜ ተስተውዕሉ ኣለኩም፣ ጥዑይ ዋጋ ትረኽብሉ ትኽእሉ ኣብ ኣዲ ሓቂ እዩ። ስለዚ ኣብዚ ኣዲ ሓቂ ዝሽወጥ ዝተፈላለዩ ኣቕሓታት ቆንጆ ዝበሃል ኣቕሓ እዩ። ካብኡ ናወሰዱ እዮም ከተማ ዝሸጥዎ ኣለዉ። ብዙሕ ከይትታለሉ። ሓሪፍ ዝበሃል ዋጋ ኣብ ኣዲ ሓቂ እኒአኩም። ስለዚ ክትገዝኡ ዝሓሰብኩም ሰባት ኣብ ከተማ መቐለ ዘለኹም ሰባት ከምኡ ጌርኩም ተትገዝኡ ከም ምኽረ እየ ከማኽረኩም ደሊ። ስለዚ ናይ ጥልፍታት ዋጋ እዚ ይመስል። ቀፂለ ድማ ልርእየኩም ናይ ወርቂ ዋጋ እዩ። ናይ ወርቂ ዋጋ እውን ክንርኢ ኢና ኸዚ። ወርቂ ክበሃል ተሎ ናይ ወርቂ ትርጉሙ ብጣዕሚ ብዙሕ እዩ። ወርቂ መግለፂ ክብሪ፣ መግለፂ ሽልማት፣ ብተወሳኺ እውን ንኣዋልድ መልክዐን፣ ብተወሳኺ እውን እቲ ክቡር ባህልና መግለፂ ስለ ዝኾነ ናይ ወርቂ ትርጉሙ ገሊፅኻ ልውዳእ ይኾነ። ስለዚ ናይ ወርቂ ዋጋ ከቕርብ ተለኹ ምስቲ ክቡር ዝኾነ ባህልና ናይ ጥልፊ ተሓዊሱ ልግበር ስለ ዝኾነ እዚ ወርቂ እዚ ብሓደ ጠሚረ ንምቕራብ ስለ ዝደለኹ እያ። ስለዚ ወርቂ ኣብ ትግራይ ክንደይ ከም ለሎ ብዝርዝር ናረእና ንኽድ። ሎማዓንቲ እውን እንሪኦ ናይ ወፃኢ ዓዲ ወርቂ እዩ። ብ18 ካራትን ብ21 ካራት ወርቅን ኢና ክንርኢ። ስለዚ ናይ ወፃኢ ዓዲ ስለ ዝኾነ እቲ ቆንጆ ልበሃል ሓሪፍ ልበሃል ናይ ወፃኢ ዓዲ ስለ ዝኾነ 21 ካራት ክንደይ ይሽወጥ ኣሎ ልብል 12,000 እናተሸጠ ይርከብ። 21 ካራት 12,000 ኣብ ከተማ መቐለ እናተሸጠ ይርከብ። 18 ካራት ወርቂ ድማ 10,000 እናተሸጠ ይርከብ። ብርግፅ እውን ካብ ድኳን ናብ ድኳን ብጣዕሚ ኣፈላላይ እኒአዎ እዩ። ናይ 1,000 2,000 ለውጢ ትረኽቡ ትኽእሉ ኢኹም። እዚ ማለት ግና ኣብ ዓበይቲ ድኳናት ክኾን ተሎ ብጣዕሚ ዋጋ ናይ ምውሳኽ ነገር እኒኦ። ኣብተን ኣናእሽተይ ድኳናት ድማ ነገራት ናይ ምቕናስ ናይ ወርቂ እኒኦ ዋጋ። እዚ ማለት ካብ ወፃኢ ዓዲ እውን ክትመፁ ከለኹም ሓደ ነገር ከመሓላልፈልኩም ልደሊ ነገር ወርቂ ሒዝኩም ተትመፁ ብጣዕሚ ኢኹም ተጠቀምቲ ትኾኑ። ኩሉ ግዜ ልብሎ ነገር እዩ። እዚ ማለት ካብ ለይርብሕ ነገራት ሒዝኩም ናብ ውሽጢ ዓዲ ትመፁ ወርቂ ሒዝኩም ምምፃእ ማለት ኣብዚ ኸ ሰዓት ብጣዕሚ ካብ ማንም ንላዕሊ ኣብዚ ኸ ሰዓት ብዙሕ ሰባት ህይወቶም እናቐየሩሉ ዝርከቡ ሰዓት ኣብዚ ኸ ሰዓት ናይ ወርቂ ዋጋ እዩ። ወርቂ ሒዞም ይመፁ ብጣዕሚ ሸይጦም ብዙሕ ነገር ዝገብሩ ኣለዉ ኣብዚ ኸ ሰዓት ብወርቂ እዩ። ስለዚ ካሊእ ነገር ሓዲግኩም ወርቂ ሒዝኩም ምምፃእ ባዕሉ ዓብዪ ነገር ስለ ዝኾነ ክትመፁ ተለኹም እውን ሒዝኩም ትመፁ ናይ ባህሬን ልበሃል። ባህሬን ልበሃል ወርቂ ኣብዚ ኸ ሰዓት ተደላይ በተለይ 21 ካራት ልበሃል ወርቂ ኣብዚ ኸ ሰዓት ኣብ ከተማ መቐለ ይኹን ኣብ ማንም ዓዲ ኣብ ኢትዮጵያ ብጣዕሚ ተደላይ ወርቂ እዩ። ስለዚ ወርቂ ሒዝኩም ተትመፁ ልብል ምኽሪ እኒኒ። ስለዚ ናይ 21 ካራትን ናይ 18 ካራት ወርቅን ዘሎ ኣብዚ ኸ ሰዓት ክልቲኦም ዓይነት ወርቅታት እዮም እኒኦ ኣብ ከተማ መቐለ። ዘሎ ዋጋ እዚ ይመስል። 21 ካራት 12,000 እናተሸጠ ይርከብ። 18 ካራት ድማ 10,000። እዚ ይመስል ዋግኦም። ስልኮም ከቕምጠልኩም እየ ኣብ ኮሜንት ደዊልኩም ዝተፈላለዩ ጥያቄ ተሃሊኩም ክተናግርዎም ትኽእሉ ኢኹም። ሓሪፍ ሓሪፍ ዝኾኑ ወርቅታት እኒኦም ትሪእዎ ኣለኹም። እዚኦም ከም መርኣዪ ወፂኦም እኒኦ። ዝተፈላለዩ ዓይነታት ወርቂ እውን ኣለዉ እዮም። እሶም እውን ደዊልኩም ኣናግርዎም። ብኢሞ፣ ዋትሳፕ፣ ቴሌግራም እውን ንኦም እውን ክትረኽቦም ትኽእሉ ኢኹም። ስለዚ ሎማዓንቲ ለቕረብልኩም ፕሮግራም ብጣዕሚ ሓሪፍ ፕሮግራም ከም ዝኾነ ኣይጠራጠሪ። ኣብ ቀፀልቲ መዓልትታት እውን ናይ ኣባጊዕ ዋጋ ክንደይ እዮም ለለዉ፣ ናይ ዘይቲ፣ ናይ ዝተፈላለዩ ናይ በዓል ዝኾኑ ኣቑሑት ዋጋታት ክንደይ እዮም ለለዉ ክንርኢ ኢና። ብተወሳኺ እውን ናይ ሽፎን ኣጓላት ትደልዮ ነገር ከም ዝኾነ ኣይጠራጠሪ። ብዛዕባ እሱ እውን ዋጋ ፕሮግራም ክሰርሐልኽን እየ። ስለዚ ቻናል እዚ ብቻ ኣብ ላዕሊ ደረጃ ነብፅሐዮ። ላይክ፣ ሼር፣ ሰብስክራይብ እናግበርና ዝተፈላለዩ ዝሽወጡ መሬት ነቕርብ ኢና ኣብዚ ቻናል እዚ። ቢዝነስ ምጅማር ትሓስቡ፣ ኣብ ዓድኹም መፂኹም ማሽናት ምግዛእ ትደልዩ፣ ንዓኹም ዝኾኑ እውን ብጣዕሚ መዋፃኢ ዝኾነ ቢዝነሳት እውን እንመኻኸረሉ ቻናል ስለ ዝኾነ ቻናል እዚ ኣብ ላዕሊ ደረጃ ኣብፅሕና ንረአዮ። ስለዚ ድጋፍኩም እውን ይርኢ ኣለኹ እየ። ብጣዕሚ ሓሪፍ ዝኾነ ድጋፍ ፍቕሪ ትህቡኒ ኣለኹም ኢኹም። እሱ እውን ብጣዕሚ እናመስገንኩ እየ። ስለዚ ኣብ ቀፃሊ ፕሮግራም እስካዕ ንራኸብ። ሰላም ንዓኻትኩም ይኹን። ቻው።